መደብ ጥበብ ከም ወትሩ ጥበባውያን ሒዛሃልና ትቐርብ ትሕዝቶ እያ። ናይ ሎሚ ትሕዝቶኣ ድማ ኣደን ውላድን ኣብ ስነ ጥበብ ዝነጥፉ ዘለዉ እያ ሒዛሃልና ክትቀርብ። መቸም ኣብ ስነ ጥበብ ኩሉ ግዜ እናተመላላእካ ኢኻ ትኸይድ። ኣብ ስድራ ቤት ስነ ጥበባውያን ምህላው ድማ ኣብቲ ምዕባለ ናይ ስነ ጥበብ ዘለዎ ብልጫ ርዱእ እዩ። ንሎሚ እምበኣር ስነ ጥበባዊ ሳሙኤል ዘርእዝጊ ኤሳው ምስ ወላዲቱ ሲስተር ኣልማዝ ከዕልሉና እዮም። ተኸታተሉ። ዝኸበርኩም ተኸታተልቲ መደብ ሞዛይክ፣ ንሎሚ ኣብ ንኡስ መደብና ስድራ ቤት ኣብ ስነ ጥበብ ምስ ሓንቲ ስድራ ዘዳለናዮ ዕላል ኢና ቀሪብና ዘሎና። ስነ ጥበበኛታት ሲስተር ኣልማዝ ስዩም ምስ ወዳ ድምፃዊ ሳሙኤል ዘርእዝጊ ማለት ኤሳው ብዝብል ዝፍለጥ ኢና ኣጋይሽና ጌርናዮም ዘለና። ንምዃኑ ኸ ክንደይ ካባና ኢና እዞም ስነ ጥበበኛታት ኣደን ወድን ምዃኖም ንፈልጥ? ብዝኾነ ናብቲ ትሕዝቶ ዕላልና ክንሰግር። ክሳብ ዝመጸክሞ ካብዛ ገዛ ከይትወጺ፣ ሎምስ ካብ ማእከል ዓዲ ከተርቲ ረኺብና። ናበይ ደሊኺ ኢኺ? ነታ ኣዲኣ ከንጠልጥላ ኸ። ጀሪካነይ ከምዚ ገይሩ ክቐዳ? ግደፍዮ እንዶ፣ እንታይ ኢኺ ዋዕዋዕ ኢልኪ ሰብ ክተስምዒ ትደሊ? ናይ ካሕሳይ ባዕለይ ኣለኹ። ክሳብ ሕጂ ካብ ጀካ ጀሪካን ምቕራድ ዝገበረኒ ነገር። እንታይ ክትገብርዮ? ደሓን ዝገብሮስ ክትርእይኒ ኢኺ። ዝገብሮስ ክትርእይኒ ኢኻ ክትብሊ? ኣይ ንዓኺ ዝረኸበ መሲልወን ጀሪካን ክተርቲርዎ ዘሎ። ናይ መን ንዕቀት ናይ መን ውርደት እዩ? የሕዋትኪ ተዝነብሩስ እምበር እዚ መጅላግ ስጋ ክረምቲ ከምኡ ምገበረ? ገዲም ስነ ጥበበኛን ሲስተርን ኣልማዝ ስዩም ኣብ ስነ ጥበብ ጌና ኣብ ሜዳ ከላያ ክትነጥፍ ጀሚራ። እዛ ከም ተዋሳኢት ኣብ ዓበይቲ ፊልምታት ሃገርና እንፈልጣ ኣልማዝ ስዩም ቅድሚ ናጽነት ከም ደራፊት እያ ትፍለጥ ነይራ። ኣብቲ ፈለማ ሓፋሽ ውድባት ጸኒሓ ኣብ 1981 ከኣ ናብ ሜዳ ዝተሰለፈት ኣልማዝ ስዩም ኣብ ክፍሊ ታዕሊም እንከላ ዝተፈላለዩ ደርፍታት ናይ ምድጋም ልምዲ ነይርዋ እዩ። ድሕሪ ዝተወሰነ ግዜ ኣብ መድረኽ ደይባ ክትደርፍ እውን ግዜ ኣይወሰደላን። ምስ ግዜ ኣብ ብርጌድ 70 ምስ ተመደበት እውን ኣባል ባህሊ ውድብ ኮይና ኣብ ደርፊ፣ ትልሂትን ድራማን ክሳብ ግዜ ናጽነት ሰሪሓ እያ። ብዝያዳ ኣብ ደርፊ ኣዝዩ ብዙሕ ሰውራዊ ደርፍታት እውን ኣፍርያ እያ። ንድሕሪት ክመልሰኪ እንዲ ኣብቲ ናይ ኣብ ባህሊ ዝነበርክሉ ብፍላይ ኣብ ደርፊ፣ ምስ ውድብ ትሰርሕሉ ዝነበርኪ ናትኪ ስርሓት ነይርኪ፣ ናትኪ ደርፍታት ነይርኪ እሞ ትዝክርየን እስከ? ክቆጽሮ ኣይክእልን እየ፣ ብዙሕ እየ ደሪፈ፣ ብዙሕ። ሓንቲ ህዝባዊ ምልሻ ትብል፣ ህዝባዊ ሰራዊት፣ ህዝባዊ ምልሻ፣ ንዓ ዕጠቕ ኤርትራና ዳህስሳ ትብል፣ እዚ 87 ድሕሪ መስመር ዝመጻእናሉ፣ እዚኣ ቀይሕ ባሕሪ ስጋዕ ንኣቱ እየ ደሪፈያ። ወለዲ ትብል፣ ወለዲ ንዓይ ክብሉ ብዙሕ ዝናበዩ፣ ምስኣቶም ንኽነብር ፍጹም ዝምነዩ፣ ካብኣቶም ንኸይፍለየ ብብዝሒ በኸዩ ትብል ነይራትኒ። ኣዴታት ኤርትራ ትብል ነይራትኒ። ተራ ኣዴታት ኤርትራ ዘይሕከኽ ገለ ረሲዐዮ ሕጂ። ታሪኽ ኣሎ ብህዝባዊ ሰውራ ገለ ትብል። ድሕሪ ናጽነት ተን ሓንቲ ምስ በዓል ማዕበል ዝሰራሕናያ ኣደታ ጽልልቲ ኮይነ ዝሰራሕኳ ሊያ፣ ኣነ፣ ወይን ተወልደ ገለ ኮይንና ዝሰራሕናያ በዓል ማዕበል ዘለዋ፣ ንሳ ሰሪሐ እየ ወፅየ። ካብኡ እዛ ጽንዓት ምስ ዲሶሎ፣ ትማሊ ኸዓ እዛ ንጣብ ርብዒ ዘበን። ዓበይቲ ዓበይቲ ፊልማት እየን ሰሪሐ። እዚ እታ ንጣብ ርብዒ ዘበን እዛ እሞ ኮይነ፣ እዛ ነግራማ እሞ። ኣልማዝ ስዩም ድሕሪ ናጽነት እውን ነቲ ኣብ ሜዳ ዘጥረየቶ ተመክሮ ስነ ጥበብ ቀጺላቶ እያ። ብዝያዳ ግን ኣብ ድራማ ከም ተዋሳኢት ኮይና እያ ሰሪሓ። ድሕሪኡ ኣልማዝ ስዩም ካብ ስነ ጥበብ ዳርጋ ቀስ ብቐስ እያ ርሒቓ። ካብ ባህሊ ምስ ወጻእኩ ሓደ ትርር ዝበለ ሞያ ክሕዝ ኣለኒ ኢለ ናብ ትምህርቲ እየ ድሂበ። እቱ ምስ በልና ሰቨንዝ ግሬድ ገዲፈዮ ወፅየ፣ ሰቨንዝ ግሬድ ኢለ ጀሚረ። ንፍዕቲ ተምሃሪት ከዓ ኮይነ፣ ንፍዕቲ ከለኹ እየ ከዓ ወፅየ። ቀዳማይ ብልጫ ወላ ሓደ ሰብ ኣይቅድመኒ ነይሩ፣ ከምዚ ናይዚ ገጂፍ ርእሲ። ኣነ ዝኽእሎ ሞያ፣ ዝፈልጦ፣ ክሰርሖ ዝኽእል ክሰርሕ ኣለኒ እምበር፣ ካልእ ክገብር ኣይክእልን እየ። ምኽንያቱ እቲ ናተይ ፕሮፌሽን ወፂአ ገለ ኢለ ስለ ዝሓሰብኩ፣ ሕክምና ተመዲበ፣ ኣጋር ሓኪም ኣብ ሜዳ ተማሂረ ነይረ። ሕክምና ተመዲበ። ሓኪም ተኾይነ ናይ ብሓቂ ሓኪም ክኸውን ኣለኒ ኢለ ሓሲበ። 11th እንዳተማሃርኩ ንፊዚዮትራፒ ተፀዊዐ ትምህርቲ። ክልቲኡ ብሓንሳእ ወዲአዮ። ፊዚዮትራፒ ዲፕሎማ ሒዘ 99። ካብኡ ናይ ነርስ ነጥቢ ነይሩኒ፣ ተፈቲና ኣብ ነርሲንግ ስኩል 95 ድዩ 94 ገለ ተፈቲና ነይርና፣ ነጥቢ ነይሩኒ። ድሕሪ ዓመት ከዓ ነርስ ተፀዊዐ። ከም ጓል ኣንስተይቲ እዚ ኩሉ ምስቲ ሞያ፣ ምስቲ ስራሕ፣ ምስቲ ድሌታት ኣሎ። ምስኡ እውን ምስቲ ግዜ ናይ ኣብ ሓዳር ምእታው ኣሎ፣ ቆልዑት ምውላድ ኣሎ፣ ብዙሕ ነገራት ኣሎ እሞ፣ መዓስ እዮም ተወሊዶም ንሕሪ ሳባ? ኣብ ሜዳ ምስ 88 ተመርዒና። ድሕሪኡ 91 እዮም እዚኦም፣ 92 እዮም ተወሊዶም። ማንታ ኮይኖም መፂኦም። ሕጂ እኹላት እዮም ኢለ ሓሲበ። ንፉዓት ከዓ ኮይኖምለይ። ፅቡቕ። ሕጂ እቲ ፅልዋታት ሕጂ ኣብቲ ናትኪ ሞያ፣ ኣብቲ ናትኪ ተመክሮ ብኸመይ ክሓድሮም ክኢሉ? ብፍላይ ኤሳው። ኣብ ንግህኡ ናይ ባህሊ ዝንባለ ከም ዘለዎ ከም ባህለኛስ ፈልጥ ነይረ። ትውልድ ኣቢሉ ሳዕስዒት ጀሚሩ። ወዲ 2 ዓመት ስዕስዕ በቃ። ናይ ዓበይቲ ገይሩ ስዕስዕ። ይደርፍ። ኮቦሮ ግዝእለይ ኢሉ ንእሽተይ ኮቦሮ ኣቦይ ከምኡ ገብረለይ ነይሩ ንኣይ። ንእሽተይ ኮቦሮ ገዚኤሉ ኮቦሮ ሒዙ ነታ ሓብቱ ሕዝለይ ገለ እዩ ድብላ እምበር ምስኡ ክትስዕስዕ ኣየፍቅደላን እዩ። ንዓኣ ኦኩፓይድ ገብራ በቃ። ይቆፃፀራ ገለ ዓይነት። ሕጂ ዝንባለ ከም ዘለዎ ፈልጥ ነይረ ግን ትምህርቲ ካወድእ። ሕጂ ኣብ ስነ ጥበብ ሲ ንኽዓቢ ርእሱ ክኢሉ ክኸይድ ኣብቲ ስነ ጥበብ ኣብቲ ሞያ ኩልኽን ኣፍልጦ ንክህልዎ ኸ ካብቲ ናትኪ ተመክሮ ዝገበርክሉ ሓገዛት? ቅድም ትምህርትን ንፉዓት ክኾኑለይ እንድየ ድሓስብ ነይረ። ክልቲኦም ማዕረ እዮም። ብልጫ ወላ ሓደ ሰብ ቀዲምዎ ይፈልጥን እዩ። ኣዝዩ ንፉዕ ተምሃራይ እዩ ነይሩ። ናይ ዩኒት ናይ ክላስ እዩ ዝወፅእ። ኣብታ መወዳእታ ዓመት ፕሮሚስ፣ ኣብ ፍርቂ ዓመት ፕሮሚስ፣ ኣብ ርብዒ ገለ እንዳበልኩ እየ ኣዕብየዮ። ካብኡ ንላዕሊ ግን ናብቲ ባህሊ እንዳዘንበለ ከይዱ። እቲ ትምህርቲ ምስ ወደአስ ናብቲ ባህሊ 100% ነይሩ ዝንባልኡ፣ ጎረርኡ ፅቡቕ፣ ሳዕሳዓይ ገለ ስለ ዝነበረ ስነ ጥበባዊ ክኾነለይ ልዕሊ ዝኾነ ሰብ እየ ኣነ ዝምነ ነይረ። ሓንቲ መዓልቲ መድረኽ ደይብካ እንድሕር ርኤካ ንዓለም ዛት ኢናፍ ክብላ እየ ገለ እየ ድብሎ ነይረ። ኤሳው ካብቶም ብቕዓቶም ከመስክሩን ምስ ኣፍቀርቲ ሙዚቃ ክላለዩን ናብ መድረኽ ሽንግርዋ ዝደየቡ ደረፍቲ ሓደ እዩ። ነቲ መድረኽ እውን ከምቲ ዝደለዮ ተዓዊትሉ እዩ። ኤሳው ልዕሊ 10 ዝኸውን ደርፍታት ናብ ህዝቢ ኣቕሪቡ ጽቡቕ ተቐባልነት ዘጥረየ ስነ ጥበበኛ እውን እዩ። ኣባል ጉጅለ ባህሊ ኣሰር ኤሳው ተምሃራይ ከሎ እዩ ኣብዛ ጉጅለ ተጠርኒፉ ብግቡእ ተመልሚሉ ዝዓበየ። ኣብቲ ትውለዶ ዘለኻ ገዛ እቲ ኣተዓባብያ እቲ ፓረንቲንግ ስታይል ኣብቲ ገዛኻ ይጸንሓካ። ሕጂ በቦኻ በዴኻ ዝግበር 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 እንዳተባሃልካ እሩም ኣካይዳ ናይ ሕብረተሰብካ እንዳተማሃርካ እንዳተነደቕካ እንድሕር ከይድካ ጎኒ ጎኒ እውን እቲ ናይ ትምህርቲ ምብላጽን እቲ ኣብ ትምህርቲ ዘለካ ተሳታፍነትን ዓወትን ምስኡ እንዳተሃንጸ እዩ ዝመጽእ። ምስቲ ዲሲፕሊን ኣተሓሒዝካ ክትሪኦ ከለኻ ኣብቲ ትምህርቲ እሱ ይመስል እቲ መኣጻ እንድሕር ተገዳስነት ጸኒሕዎም እቶም ወለድኻ ንስኻ እውን ደሓን ዝኾነ ክስታይ ኢኻ ትኸውን። እቲ ኣጆኻ ዝብል ምትብባዕ እቲ እዚኣ እንድሕር ጌርካ እዚኣ ክገብረልካ እየ ዝብል ናይ ኣጆኻ ዝብል ድፍኢትን ድርኺትን እንድሕር መጺኡ ኣብ ትምህርቲ ዕዉት ተምሃራይ ኢኻ ትኸውን። ከም ኩሉ እቲ ዕዉት ተምሃራይ ዝሓልፎ መድረኽ ከምኡ እየ ሓሊፈዮ ክሳብ ሳዋ ክሳብ ኮሌጅ ማለት እዩ። ብድሕሪኡ ናብቲ ስነ ጥበብ ዋላ ናይ ቤት ትምህርታት ናይ ጉጅለ ባህልታት ካብ ሻድሻይ ክፍሊ ክሳብ ሻምናይ ዝነበረሉ ድሓር ኣብ መንጎ እውን ምስ ጉጅለ ባህሊ ኣሰር 10 10 ትበሃል ጉጅለ ነይራ። ኣብኡ እውን ኣትየ ነይረ ብ2004 5። ብድሕሪ ምስ ጉዕዞ ትምህርቲ ጠዓመን ኣቋሪፀ ነይረ። ካብኡ ድሕሪ ጉዕዞ ትምህርቲ ናብቲ ጥበብ ተመሊሰ። ባህሊ ምስ ኣተኻ ሕጂ ትብገስ እንዲኻ ዘለኻ ትጅምር ኢኻ ዘለኻ በየን ኢኻ ጀሚርካ? እቲ ጀማምራ ቁሩብ ቅድም ኢሉ እዩ። ምስቲ ናይ ቤት ትምህርትታት ጉጅለ ባህልታት ገለ ይነጥፍ ስለ ዝነበርኩ ኣብቲ መድረኽ ምስቲ ህዝቢ ቁሩብ ዝኾነ መባእታዊ ሌላታት ጸኒሑኒ እዩ። ብድሕሪኡ ግን ካብቲ ኣርት ተፈልየ ጸኒሐ ድሕሪ ትምህርቲ እየ ናብ ስነ ጥበብ ተመሊሰ። 2017 ብመገዲ ሽንግርዋ ማለት እዩ። ሽንግርዋ ኣካዳሚ ብቐዳማይ ዙርያ ኣቢለስ ናብቲ ህዝቢ ተመሊሰ። እቲ ሽንግርዋ እንዳኸደ ከሎ ኣብ 2018 ኣብ መንጎ ማለት እዩ። ድሕሪ እቲ ቀዳማይ መድረኽ ምግባረይ ናይ ፕሮዲሰራት ናይ ዩቲዩብ ስለ ዝረኸብኩ ሓንቲ ክሊፕ ብሕቖ ፋሕሸኒ ትብል ናብ ስነ ጥበብ ዓለም ተመሊሰ። ብድሕሪኡ ናብ ጉጅለ ባህሊ ኣሰር ከም ውዱብ ጥርኑፍ ጉጅለ ባህሊ ናብኦም ኣትየ። ከምኡ እናበልኩ ክሳብ ሕጂ ኣለኹ። እቲ ኣመጻጽኣ ግን ነዚኣ ትመስል ብሕጽር ዝበለት። ኣብ ስድራ ቤት ብዓቢኡ ወላዲትካስ ኣብ ስነ ጥበብ እኹል ዝኾነ ኣፍልጦን ተመክሮን እዩ ዘለዋ እሞ፣ ነቲ ንስኻ ትደልዮ ዓውዲ ምስኣ ክጸንሓካ እንከሎ ካብኣ ዝወረስካዮ ነገራት እስከ ኣዕልለኒ። ኩሉ ግዜ ካብ ወለድኻ መልክዕ ጥራይ ኣይኮንካን ትወርስ፣ እቲ ቁመና ጥራይ ኣይኮንካን ትወርስ፣ ባህሪ ትወርስ ኢኻ። እቲ ትዓብየሉ ዓይነት ትወርስ ኢኻ። ብዓቢኡ እውን ምስቲ ደም ዝሓልፍ ጥበብ እንድሕር ጸኒሑ ከኣ ጥበብ ትወርስ ኢኻ። ሕጂ ካብ ኣደይ ወላዲተይ እሱ እቲ ዝወረስክዎ። እንዳዓበኹ ብዝኸድኩሉ እዋን ኣብቲ ተመኩሮ ምድላብ ኣብቲ ጉዕዞ ስነ ጥበብ ብፍላይ ኣብ ደርፊ፣ እቲ ርእይቶታት ተሃናጺ ርእይቶታት ተመኩሮታት ብዓቢኡ ኣብ ገድሊ እንታይ እንታይ ይድረፍ ነይሩ ዋላ እውን ቆልዓ ከለኹ ብዙሕ ኣምር ናይ ደርፊ ዘይነበረኒ ከሎ ብሓንሳእ ንደርፍ ወይ እዚ ከምዚ ገለ እቲ መኣረምታታት ሕጂ እንዳዓበኻ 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 ምስ ከድካ እሱ እውን ጎኒ ጎንኻ ምሳኻ እቲ ጥበብ ይዓቢ ስለ ዘሎ፣ ከም ተመኩሮ ከም ኣውራሲትን ጥራይ ዘይኮነ ንስኻ ከም ዓባይ መምህር እውን ኣብ ጎነይ ጸኒሓ ኣብቲ ጎኒ ጥበብ ዓቢ ጽልዋን ደገፍን እዩ ነይርዋን ዘለዋን። ምስ ጉጅለ ባህሊ ኣሰር ምጥርናፈይ ሕጂ ዓቢ ረብሓ እዩ፣ ዓቢ ረብሓ፣ ዓቢ ብልጫ እዩ። ንኣብነት ሕጂ ደራፋይ ኮንካ ክትመጽእ ከለኻ ብዙሕ ነገራት ኣብቲ ውሽጢ ዘይንፈልጦ ኣምራት ኣሎ። ንዕኡ ከም ዝፈልጦ ገይሮም ቴክኒካሊ ኣብቲ ውሽጢ ደራርፋ ብዓቢኡ እውን ኮርሳት ክመጽእ ከሎ ብኮሚሽን ባህልን ስፖርትን ዝተወደበ ናይ ኣርባዕተ ሓሙሽተ ወርሒ ኮርስ ወሲድና ነይርና። ኣብ ድምጽን መባእታዊ ኣምራት ሙዚቃ ዘላልን ምስ ጉጅለ ባህሊ ኣሰር ከለኹ እየ ወሲደዮ። ብዓቢኡ እቲ ምስ ጉጅለ ትሰርሖ፣ ምስ ባንድ ትሰርሖ ስርሓት ነንሕድካ ኢህን ምሂን እንዳተባሃልካ ኢኻ በቶም ብተመኩሮ ብትምህርቲ፣ ብኩሉ ዝበሰሉ ሓለፍትኻ፣ ካብ በዓል ቀረባ ሓላፊ ሂሻም ቃልኣብ ጀሚርኪ እቲ እሱ ዝወሃበካ ርእይቶታትን ነቲ ኣብ ስነ ጥበብ ተበርክቶ ጉዕዞ ሓጋዝን ደጋፍን እዩ። ካብ በይንኻ ክትሰርሕ ምስ ባንድ ተጠርኒፍካ ክትሰርሕ ጽቡቕ ነገር እዩ። ኣብ ኣሰር እሱ ኣሎ እቲ ብልጫ። ውድድር ክበሃል ከሎስ ድፍረት ይሓትት እዩ መጀመርያ። ሽም ዶ ብኸመይ ኢኻ ክትሳተፍ ወይ ክትወዳደር? እቲ ብሓንሳእ ኬድና ምስ ተመዝገብና እታ ቀዳመይቲ መድረኽ ሰዓታን መዓልታን ሓልያ መጺኣ። ኣብዛ ናይ ቤት ጽሕፈት ናይ ሃማደኤ ነይራ ቀዳማይ መዓልቲ ውድድር። ብዙሓት ተወዳደርቲ ነይሮም። ክኣቱ ከለኹ ስክፍታታት ክህልወካ ይኽእል፣ ፈሪሕካ መጀመርያ መድረኽ ክትድይብ። ኪንዮ እቲ ፍርሒ ግን እቲ ድልየት ከዓ ኣብ ውሽጢ ስለ ዘለዎ፣ መዓስ እየ ደራፋይ ዝኸውን፣ ልዕሊ ኩሉ እቲ ኣብ ውሽጠይ ዘሎ ነገራት ህዝቢ ክሪኦ፣ ኣብ ህዝቢ ከዓ እቲ ፊድባክ ክትጽበ ሃንቀው ስለ ትብል፣ እታ መድረኽ ምስ ደየብኩ ኩሉ ነገር ረሲዐዮ፣ ናብቲ ደርፊ ጥራይ ኣድሂበ። ሕጂ ብዛዕባ እቲ ዝነበረ ኮንፊደንስ፣ ብዛዕባ እቲ ፍርሒ ገለ ብዙሕ ኣይዝከረንን። ክደርፍ ከለኹ ጥራይ ይዝከረኒ። ምክንያቱ እቲ ስምዒት፣ እታ መዓልቲ ኣኺላ፣ እቲ ሃረር ዝብሎ፣ እቲ ሕልመይ ዝጋሃደሉ መዓልቲ ኣኺሉ። ብመገዲ እቲ ውድድር ሓደ ብሉጽ ስነ ጥበበኛ ኮንካ ክትወጽእ እንዲኻ ትምነ፣ ኩሉ ከምቲ ኣብቲ ውድድር ዝኣቱ ሰብ። እታ መዓልቲ ኣኺላስ፣ በቃ፣ እቲ ሓጎስ ዝዓብለሎ ናይ ውድድር ህሞት እዩ ነይሩ፣ ቀዳማይ መድረኽ። ድሕሪ ሽንግርዋ ናይ ስነ ጥበብ ጉዕዞኻ ከመይ እዩ ቀጺሉ? እወ፣ ብድሕሪ ሽንግርዋ፣ ዋላ እውን ኣብቲ ሽንግርዋ እንዳሰራሕኩ ከለኹ፣ ኣብቲ ውድድር እንዳተሳተፍኩ ከለኹ፣ ኣብ መንጎ መንጎ ናይ ዩትዩብ ቻነላት ፕሮዲውሰራት ኣፍረይቲ ዝበሃሉ ስለ ዝረኸብኩ፣ ብክሊፕ፣ ብቪድዮ፣ ሙዚቃዊ ስራሕተይ ናብ ህዝቢ ፍኑ ነይረ። ጎኒ ጎኒ ከምኡ እንዳበልኩ፣ ዋላ እውን ብድሕሪ ሽንግርዋ እንዳቐጸለ ይኸይዱ። ሕራይ ኣብ ስነ ጥበብ ብዘይካ ኣብ ደርፊ ወይ ከም ድምጻዊ ኮይንካ ምዕያይ፣ ካልእ እንታይ እንታይ ትሰርሖ ስራሕ? እወ፣ ኣብቲ ደርፊ መብዛሕትኡ ግዜ ሕጂ ኣብቲ ሙዚቃዊ ስራሕተይ እቲ ግጥሚ፣ ዜማ፣ ብዓቕመይ ይፈታትን ነብሰይ ዝኸውን ባዕለይ የዳልዎ ማለት እዩ። ሕጂ ኣብቲ ምግጣም፣ ኣብቲ ምዝያም ምስቲ ምድራፍ ተተሓሒዙ ስለ ዝኸይድ ኣብኡታት እውን እሳተፍ እየ። ክሳብ ሕጂ ብቪድዮ ክሊፕስ፣ ብቪድዮ ክሳብ ትሽዓተ በጺሐ ኣለኹ። ምስቲ ኣብ ሾው ዝረአ ስራሓት፣ ካብዘን ትሽዓተ እቲ ሸውዓተ ግጥምን ዜማን ናተይ እዩ። ኣብተን ክልተ ኸኣ ዜማ ምትዕራይ ዝገበርኩሉ ኣሎ፣ ግጥሚ ምትዕራይ ከኣ ዝገበርኩሉ ኣሎ። ኣብታ ልዋየ ልዋ ትብል ምስ ማዕረባ፣ ተኽለ ፋኑስ ማዕረባ ዘዳለዋ፣ እቲ ግጥሚ ናተይ እዩ፣ ዜማ ናቱ። ግደፍ ኣይትበሉኒ ትብል ከኣ ኣብ ዜማ ምትዕራይ ዝገበርኩላ ኣላ። ድራር ገብረየሱስ ገይርዋ ነይሩ እታ ዜማ፣ ግጥሚ ግርማይ ኣፈወርቂ ዝበሃል። ኣብዚኣተን መባእታዊ ጽገናታት ጌርና። እወ፣ ሕጂ እቲ ግጥሚ ክትጽሕፍ እንድሕር ኮንካ ናይ ግድን ከም ትብልዮ ዘለኺ ቁሩብ ባክግራውንድ ናይ ስነ ጽሑፍ ክህሉ ኣለዎ። እንተሃለወ ምንባብ እንዳገበርካ ከኣ ትድርዖ፣ ተመክሮ እንዳጥረኻሉ ከኣ ትኸይድ። ኣብቲ ስነ ጽሑፍ ሕጂ መጽሓፍ ምንባብ ይብርሃኒ ነይሩ ካብ ቆልዓ ከለኹ። ብዙሕ ናይ ትግርኛ መጽሓፍቲ፣ ስፔሻሊ ናይ ትግርኛ መጽሓፍቲ ኣብ ታሪኽ ዝተመርኮሰ፣ ኣብ ናይ ቀደም ናይ ኣቦታትና ዛንታ ዝነበረ፣ ንዑ ከተንብብ ክትብል እቲ ትግርኛ ኣብኡ ትረኽቦ ኢኻ ጽቡቕ ጌርካ። ኣብዚ ቀረባ ግዜ እውን ንእግረ መገደይ እውን ከመስግኖ፣ ሰሎሞን ጸሃየ ዝጸሓፎ ናይ ምስ እኩብ ፍርያት ነጋሽ ሳግላ፣ ማሰን ምልቃስን ቀዳሞት ዝብል መጽሓፍቲ፣ ነቲ ስነ ግጥሚ ከም ደሐይሎ ቁሩብ ድፍኢት ገይርለይ እቲ መጽሓፍቲ። ሓትነይ እውን ኣላ፣ ሲስተር ገነት ስዩም ሽጎም፣ ንሳ እውን ደራሲት ጸሓፊት እያ። እሱኢታት ኣብቲ ጽሑፍ፣ ኣብቲ ምንባብ፣ ነቲ ግጥሚ እውን ጽልዋታት ኣለዎ። ጀነራሊ ጥቕልል ኣቢልካ ክትርእዮ ተኾንካ፣ እቲ ምንባብ ነቲ ግጥምስ ዓቢ ተራ ኣለዎ። እንጀራ ዓቋቶ ሰትያይ ጎዳላ ነዛ ፍያቶ ናፊቐ። እወ፣ ሕጂ ኣብቲ መብዛሕትኡ እቲ ናይ ኣብ ሜዳ ዝደረፈቶ ደርፍታት ካሴት ምሳይ ስለ ዘሎ ክሰምዖ ከለኹ ባህ ይብለኒ እዩ። ጥዑም እዩ ነይሩ። ዋላ ኣብ ቅድሚኣ ኮይኑ እንተወደስክዋ እውንሲ ጥዑም ከኣ ስለ ዝነበረ ግድን ንጥዑም ጥዑም ክበሃል ኣለዎ። ኣብቲ ድራማ መብዛሕትኡ ግዜ እቲ ሓያል ዓይነት ገጸ ባህሪ፣ ገለ ሂቦማ ክትሰርሕ ከላ ባህ ይብለኒ። እቲ ኤክስፕሬሽንስ ከተምጽኦ ከላ፣ እሱኢታት ደስ ይብለኒ። ኣብ በዓል ጽንዓት ሕጂ ትዝታ ፈጥረለይ ክሪኦ ከለኹ ንድሕሪት ትምለስ። ዋላ ንስኻ እውን ሒዝካ እቲ ፊልም ንድሕሪት ትምለስ እንድዩ። እሱኢታት ደስ ይብለኒ። ኣብቲ ካራክተር፣ እቲ ገጸ ባህሪ ትወሃቦ። ቅድም ክሰርሖ ከሎ ክልቴና ኮይንና ኢና ንሪኦ። ምስ ሰርሖ ኣብ ሳምፕል ከሎ ከመይ ትመስል ገለ ኢና ንበሃል። ኖ፣ ኖ፣ እዚኣ ከምዚኣ ተግበርካያ ትሓይሽ፣ ከምዚ ኢልና ኢና ንውድእ። ብዙሕ ርእይቶ ዝወሃቦ ዓይነት ቆልዓ ግን ኣይኮነን። ኣብ ቅድሚ ደኣ ኮይኑ ብጣዕሚ እየ ዝዓግብ እየ ዝብሎ። ብረወይሰ ወደይ፣ እዚኣ ከምዚኣ ጌርካያ፣ እዚኣ ግን እታ ቃል ከምዚ ተገበርካያ ትሓይሽ፣ ከምዚ ማለተይ እኮ እየ። ትግርኛ ክሕይለኒ ደልዩ ኣሎ ሕጂ። እሱ ሕይል። ከምዚ ማለተይ እየ፣ ከምዚኣ ሓሲበ ገለ እንዳተባሃልና ኢና ንገብሮ። ወዲእዋ ምስ መጸ ኸኣ፣ ምጽእ ምስ በለ፣ ውላዕ ኣብል ኢደ ስምዓኒ። ኣንበሳ ሰብኣይ ወሊደ ክብሎ እየ ድውዕል። ሕጂ ኣጸቢቐ እየ ዝዓግብ። ዝኾነት ኣደ ጽቡቕ ክኾነላ ውላዳ እንድያ ትደሊ። ካብኡ ንላዕሊ ክኾነለይ ከኣ እጽበ። ብዓቢኡ እዚ ጥበብ፣ ነቲ መድረኽ ጥሒልካ ክትሰርሕ ከለኻ፣ ልብኻ ኣውዲቕካ ክትሰርሓሉ ከለኻ፣ እቲ ዘለኻዮ መድረኽ ድፈጥር፣ እቲ ዘለኻዮ ቦታ እዩ። ንኮሚሽን ባህልን ስፖርትን ከመስግን እፈቱ። ንጉጅለ ባህሊ ኣሰር ካብ ዝዓበዩ ክሳብ እቲ ዝተሓቱ ሓለፍቲ ዘለዉ ብምልኦም ልዑል ክብርን ምስጋናን እየ ዝህቦም። ነቲ ጥበብ ልበይ ኣውዲቐ ንኽሰርሓሉ ምቹእ ባይታ ከኣ ስለ ዝፈጠሩለይ። ልዕሊ ኩሉን ዝዓበየን ዝበለጸን ክብርን የቐንየለይን ምስጋናን ክብል ከኣ ንህዝቢ። ምኽንያቱ እቲ ትደርፎ፣ እቲ ትሰርሖ፣ እቲ ተፍርዮ ፍርያት ንህዝቢ ኢልካ ኢኻ ትሰርሖ። እቲ ህዝቢ ከኣ ዓጊቡ፣ ተሓጒሱ፣ ንዓኻ ሃናጺ ርእይቶ ክህበካ ከሎ፣ በየቦትኡ ክረኽበካ፣ ካብ ዘለዎ ቴሌፎን ደዊሎም ጽሒፎም፣ እቲ ዝገብርዎ ምትብባዓት፣ እቲ ሞራላውን ንዋያውን ደገፋት ዝገብርዎ፣ ነዚ እውን ክብረት ይሃበለይ፣ የቐንየለይ ክብል እደሊ። እወ፣ ናብ ሕክምና ምስ ከድኩ፣ ንስነ ጥበብ ተመሊሰ ክሰርሓሉ ሓሲበ ኣይፈልጥን እንዴ። ዲሶሎ ግን ኣብ ሜዳ ፈልጠኒ ስለ ዝነበረ፣ መጺኡ ክሰርሕ፣ ክዝክሮ፣ ናብቲ ስነ ጥበብ ተመሊሰ እንደገና ክበራበር ንዝገበረ ሰብ ብጣዕሚ እየ ከመስግኖ ዝደሊ። በዚ ኣጋጣሚ እቲ ዘሎ መድረኽ ኣብ ኤርትራ ክትሰርሕ እንተደሊኻስ፣ ከስርሕ ዝኽእል ባይታ ኣሎ። እንሆ ሜዳ፣ እንሆ ፈረስ እንድዩ። ብኽልቲኡ ክንሰርሕ ከኣ ዕድመን ጥዕናን ሃበና። በላዕለየ ሕሳበይ ገስግስ ኣነ ዝፈቱ ጓል ኤረይ ፈቱ ኣነ ክፈቱ ጓል ዓደይ ፈቱ።